ሰጊረን ኣኽራናት፣ ሰጊረን ኣኽራናት፣ ንድሕሪት ገዲፈን ብሕማቕ ልምድታት፣ ብሕማቕ ልምድታት፣ ጉባኣይ ክፍጽም ለበዋ ሰማእታት፣ ለበዋ ሰማእታት፣ ክትበልጽግ ክትለምልም ዝነቐጸት መሬት፣ ዝነቐጸት መሬት፣ ክትበልጽግ ክትለምልም ዝነቐጸት መሬት። ላላላላ፣ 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 ላላላላ። ሳዋ፣ ሳዋ፣ ሳዋ። ሳዋ፣ ሳዋ፣ ሳዋ። ሳዋ፣ ሳዋ፣ ሳዋ። ሳዋ፣ ሳዋ፣ ሳዋ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብ ዝሓለፈ ግዜ ኣብ ሳዋ ኩነታት ሓደ ተምሃራይ ዩኒቨርሲቲ ዝኾነ ኣባል ሻብዓይ ዙርያ ሃገራዊ ኣገልግሎት ናይ ዝገጠሞ ኩነታት ዘንጸባርቕ ትሕዝቶ ቀዳማይ ክፋል ምቕራብና ዝዝከር እዩ። ሎሚ ድማ ካልኣይ ክፋሉ ሒዝናልኩም ቀሪብና ኣለና። ሰናይ ምክትታል። ኣብታ ቀዳመይቲ መዓልቲ ኣብ መስርዕ ምስ ኣተና፣ እቶም ኣጋይሽ ኣበይ ኣለኹም? ኣጋይሽ ናብዚ ተባሂሉ ከም ንፍለ ተገብረ። እቶም ዝቐነዩ ድማ ብኣባላት ተመሪሖም ንማእቶት ወፈሩ እሞ፣ ኣጋይሽ ኣዕርፉ ተባሂሉ ከነዕርፍ ተገብረ። ማእቶት ዝወፈሩ ክሳብ ዝምለሱና ተጸቢና ኸኣ ቆረስና። ፊስካን ምቁጽጻርን እንተዘይኮይኑ፣ ስሩዕ ታዕሊም ይኹን ኣተሓሕዛ ስለ ዘይጀመረ፣ ኣነን ሴምን ቀትሪ በታ መራር ጸሓይ ናብቲ ብእንዳ ጓል እድሪስ ዝፍለጥ፣ ነቶም ኣብቲ ሃንገራት ዝሰርሑ ነዳቖ ዘገልግል ብዚንጎ ቴንዳን ዝተሰርሐ ፍሉጥ ቤት መግቢ ብምኻድ ተመሳሕና። ንእግረ መገድና ድማ እንዳ ጶስጣ፣ ካብኡ ናብ ካልኣይ ክፍለ ሰራዊት ኣላጊስና፣ ካብ እንፈልጦም በዓል መን ኣበይ ኣለዉ ኣጣይቕና፣ ሰዓት 2:30 ድሕሪ ቀትሪ ፊስካ ክህረም መዓስከርና በጻሕና። ካብ ሓሙስ 23 ጥቅምቲ ኣትሒዝና ኸኣ ማእቶት ክንወፍር ጀመርና። ልዕሊ 1 ሰዓት መገዲ ተጓዒዝና፣ ዕንጸይቲ ኣሪና ተመለስና። ናይ ምሸት እውን መሊስና ሳዕሪ ከነምጽእ ወፈርና። ንጽባሒቱ ንግሆ ጊንድዐ እናበለ ኸኣ ቀጻልን ጽዑቕን ማእቶት ተተሓሓዝናዮም። እቶም ካብ ከተማ ዝመጻእና ኸኣ ብፍላይ ኢደይ ማይ ምዒጉ፣ እግረይ ተቖጽየ፣ ዝባነይ ተላሕጺጸ ክንብል ጀመርና። ሽዑ ኣነ ኢደይ ተሃሪመ ብርቱዕ ቃንዛ ከሕልፍ ዝከረኒ እዩ። ከምኡ እናበልና ግን መደቀሲናን መመገቢናን ኣዳራሻት ብቐዳምነት ብወፈራ ማእቶት ጸገንናዮ። ኣመጋግባና ሓንቲ ሓይሊ ኣብ ሓደ ዓቢ ኣዳራሽ ጽላል ብጎንታቱ ንፋስ ዘእቱ ብሻምብቆታት ጊንድዐ ዝተረበ እዩ። ሓይሊ ምልእቲ ኣብቲ ኣዳራሽ ተኣኪባ ትምገብ ዝነበረት። ቁርሲ ባንን ሻህን ክኸውን እንከሎ፣ ካብቲ ሰኒቕናዮ ዝመጻና መልመላታ ደሓር ከኣ ኣብ ድኳናት ብዝግዛእ እናለኸኻ ይብላዕ እዩ። ሻሂ ናይ ሳዋ እቲ ማዩ ፍሉይ መቐረት ስለ ዘለዎ፣ ክሳብ ዝገርር ከኣ ስለ ዝፈልሕ፣ ምስ ድኻም ደስ ኢልካ ዝስተ ፍሉይ ጣዕሚ ዘለዎ ሻሂ እዩ። ምሳሕን ድራርን ግን ኣይግድን እዩ ዝነበረ። ብዓቐን ናይቲ ሓይሊ እስቃጥላታት ተኸፊቱ፣ ኣብ ዓቢ ድስቲ ብማይ ተዘሊሉ በሲሉ እዩ ብተረኛታት ናብ ምግብና ዝመጽእ። ተረኛታት ኣቐዲሞም ባኒ ይዕድሉ እሞ፣ ኣብ ነናትካ ስኳዴላ ፈትፊትካ ጸብሒ ትገብረሉ። ጣዕሚ ናይቲ ጸብሒ ንምቕያር ግን ሓንሳብ ሓንሳብ ድቑስ ኮረሾ፣ ሓንሳእ ሓንሳእ ከኣ ድልኽ በርበረ እናገበርካ ኣቀባጢርካዮ እምበር፣ መዓልቲ ነይርዎ ክሳብ ምውራድ እዩ ዝኣብየካ። ቀስ ብቐስ ክሳብ ዝልመድ፣ ብፍላይ ኣብ ቀዳማይ ወርሒ፣ ህይወት ኣብ ሳዋ ምርር ዝበለ እዩ። ኣዝዩ ስሩዕን ንዕኡ ብዝሰርዓልካ ኣካል ስለ ዝምራሕን ከኣ፣ ክሳብ ናብቲ ስሩዕ ህይወት ነብስኻ እትሰርዕ ቀሊል ኣይኮነን። ንግሆ ተሲእኻ ዘብዘብ፣ ካብኡ ሰዓት 9 ኣቢሉ ምስ ኮነ ቁርሲ፣ ካብኡ ናብ ትምህርቲ፣ ፖለቲካዊ ትምህርቲ ወይ ትምህርቲ ብረት፣ ፋዱስ ኮይኑ ናብ ምሳሕ፣ ካብኡ ሰዓት 3 ትምህርቲ፣ ካብኡ ሰልፊ፣ ድራር። እቶም ደሓር ኣብ ጉጅለ ባህሊ ዝተመረጽና ድማ ክሳብ ፍርቂ ለይቲ ዝኸውን ኣብ ልምምድ ትንፋስ ዝህብ ግዜ ኣይነበረን። ኩሉ ኸኣ ኣብ ገግዜኡ ብሰዓትን ብፊስካን እናተመርሐ እዩ ዝትግበር። ኣብ ከምዚ ፈላሂ በዳሂ ኩነታት ኣብ ዝነበርናሉ እዋን፣ ሓደ ሰንበት ተምሃሮ ዩኒቨርሲቲ ሳንጣኹምን ኩሉ ንብረትኩምን ሒዝኩም ሓንቲ ከይገደፍኩም ናብ እንዳ ብርጌድ ትጽውዑ ኣለኹም ዝብል ትእዛዝ መጺኡ ኣብ ጋንታና ኸኣ ናባይ በጽሐ። በዚ ኸኣ መወዳእታ ዘይነበሮ ግምታት እዩ ውሒዙ። መዳቕስተይ ሴም ይኹን ካልኦት፣ "በቃ ተገላጊልኩም፣ ንስኻትኩምሲ ዕድለኛታት ኢኹም፣ ኣይትረስዓና ጥራይ፣ ደሃይና ግበር" ዝተፈልጠ ዘይነበረ ክነሱ ዘረባታት ጀመረ። ዋላ እኳ ኣብቲ ጋንታ ተዋሂድና ጽቡቕ ዕርክነት፣ ፍቕሪ፣ ምትሕልላይ፣ ድሮ ጠባይና ተፋሊጥና ምስ ኩሉ ከከም ገጹ ዕላልን ተመክሮኻ ምጽዋትን ተጀሚሩ እንተነበረ፣ ከይጸገብካ ክትፍለ ቀጨውጨው ዝብል እዩ ነይሩ። ኩሉ ነገር፣ ማእቶት፣ መግቢ፣ መነባብሮ፣ ፊስካ፣ ኩሉ ከቢድና ስለ ዝነበረ፣ ብሓቂ መብዛሕትና ዝሓሸ ነገር ክገጥመና ኢና ተመኒና። ትምኒት ጥራይ ዘይኮነ፣ ከምቲ ዝበሃል ዝነበረ ግምታት ከኣ ኣብኡ ኣቲና እውን ክንሓስብ ጀመርና። እኩብ ሰብ ከመይ ኢሉ እዩ ወረ ከም ዝሰርሕ፣ ካብ ሓደ ናብ ሓደ እውን መልክዑ እናቐየረ ከመይ ኢሉ ከም ዝኸይድን ክገርመኒ ከኣ ጀመረ። እታ ተምሃሮ ዩኒቨርሲቲ ተኣከቡ እትብል ናብ ከምዚ ተቐየረት ሸዓ ንሸዓ። ብወረ፣ እዞም ተምሃሮ ናይ ዩኒቨርሲቲ ኣስመራ ክምለሱ ይብገሱ ኣለዉ ክበሃል ከኣ ተሰምዐ። ነዚ ዝሰምዑ ኣብ ጥቓይ ዝነበሩ ዝፈልጡኒ ደቂ ገዛውቲ፣ ቤተሰብ እናመጹ ክፋነዉኒ ጀመሩ። ኣታ እንታይ ሰሚዕኹም ኢኹም ዝተባህለ ዘየለስ ይብሎም ኣነ። እንታይ ኮይኑ ዘይበሃል? ኣብ ሳዋ ደኣ እሞ ካብዚ ንላዕሊ ዝንገር ኣሎ ድዩ? ኩሉ ንብረትኩም ጠርኒፍኩም ውጹ ተባሂሉ ደኣ ካብኡ ንላዕሊ እንታይ ክብሉኻ ደሊኻ? መልሲ ህቡኻ። ኣነን እቶም ካልኦት ሰለስተ ካብ እንዳ ሜሬንጊ ንሳዋ ዝወረድና፣ ድሕሪ ታዕሊም ናብቲ ትካል ብቐጥታ ክንምለስ ምዃንና፣ ካብኡ ድማ ዝበለጸ ዕድል ትምህርትን ስራሕን ኣብ ቅድሜና ኣቐሚጥና ስለ ዝነበርና፣ እቲ መጸዋዕታ ሕርኽርኽ በለኒ። ዘይተርፈና ወዲእና ክንገላገል ይሓይሽ እምበር ዝብል ሓሳበይ ንውሽጠይ ገይረ ኸኣ ነቲ ክበሃል ዝጀመረ የስተንትኖ ነበርኩ። እዞም ናይ ዩኒቨርሲቲ በይኖም ክዕለሙ እዮም። ኣብ ዝሓሸ ቦታ ወሲዶም ንበይኖም ክዕልምዎም እዮም። ኣብቲ ሃንገራት ከኣ ክኣትዉ እዮም ዝብል ካልእ ዝሓሸ ግምት ከኣ መጸ። ኩሉ ግን ወረ እዩ። በጃኻ ጥራይ ኣይትረስዓና፣ ኣይትጋደፈና ዝብል ዘረባታት ከኣ ምስኡ ወሓዘ። ፍቕሪ ደቂ ጋንታይ ሽዑ ረኣኽዎ። እዋይ ኣደይ መዓረይ፣ ትምህርቲ እንተለካስ ኣብ ኩሉ እባ ዝሰርሕ። ብዘይ ምምሃሮም ዝጠዓሱ ኸኣ ዓሕ ክብሉ ተሰምዑ። ኢደይ ኢድካ ኢሎም መናጽፈይ ጠቕሊሎም ጠርኒፎም ኣሳኺሞምኒ። ክሳብ ኣብቲ ዝፍቀደሎም እንዳ ብርጌድ፣ ካብኡ እንዳ ክፍለ ሰራዊት ኣብጺሖምኒ ደቂ ጋንታይ። ኣብ ውትህድርና ምስጢራውነት ዝለዓለ ቦታ ከም ዝሕዝ ሽዑ ኣብ ሳዋየ ብግብሪ ርእየዮ። ንእሽቶ ሓበሬታ እውን መን ከጫንወካ? ዝምልከቶም ኣባላትን ሓለፍትን ብሓጸርቲ ቃላትን ምልክታትን ኣብ መወዳእታ ኸኣ ተረዲኤካ እንተዘይኮይኑ ንግምት ዝኸውን እውን እትሰምዖ ቃል የለን። ክሳብ ናብቲ ዝድለ ቦታ፣ ክሳብ ሽዑ ንሳቶም ዝፈለጥዎ እንብገስ ድማ ኣብ ዕላልና ኣብቲ ግምታት ኣተና። ኣስመራ ምምላስ እኳ ዘይሕሰብ እዩ። መስዩ ኸኣ ክግምት እንከሎ እቲ ሓደ መካይን ተዳልየን ይህልዋ እየን። ተቐሪብና ንሓድር እሞ ኣንጊህና ኸኣ ክንብገስ ደልዮም ይኾኑ። ወጋሕታ ደኣ ካበይ ካበይ ክኣርይዎ ነዚ ኩሉ ህዝቢ። ካልእ ኸኣ ከምኡ ዓይነት ግምት የስምዕ። ምናልባት ብተምሃሮ ዩኒቨርሲቲ ክስራሕ ዝተደልየ ህጹጽ መደባት መንግስቲ ስለ ዘሎ እዩ ዝኸውን። ንዕኡ ሰሪሕኻ ኣብ ዝቕጽል ዙርያታት ምምላስ ዝብል ከኣ ካልእ ርእይቶ እውን ይውሰኽ እዩ። እዚ ግምታት እዚ እውን ንዓይን መማጽእተይን ዝኸውን ኣይነበረን። ብዘይካቶም ኣርባዕተ ካልኦት ትምህርቶም ዛዚሞም ተመሪቖም ዝወረዱ ስለ ዝኾኑ፣ ኣብ ገሊኡ ጉዳያትና ዘይንራኸበሉ እዩ ነይሩ። ካብቲ እንዳ ክፍለ ሰራዊት ቅድሚ ምብጋስና፣ ካብቶም ኣብ ግዜ ምውዛዕ ኣብ ስቴጅ ሒዞም ወደኽደኽ ዝብሉ ዝነበሩ ኣባላት ቡለቲን ኮሚቴ ላዕልን ታሕትን ክብሉ ጀመሩ። ሓደ ሓደ ግዜ ስልጣን ከምኡ ጌርካ ባዕልኻ ትወስዶ ይከኣል ይመስለኒ። ባዕላቶም ሓላፍነት ወሲዶም፣ "ንስኻ ናብዚ፣ ንስኻ ኸኣ" ክብሉ ጀመሩ። ኣነን እቶም ሰለስተን ቅድሚ ምምራቕ ንሳዋ ስለ ዝወረድና፣ ምስቶም ዝተመረቑ ኣብ ቡለቲን ተመረቕቲ ናይ ዝወጹ ዝርዝር ኣስማት ስምና ኣይነበረን። ብገጽ ስለ ንፋለጥ ግን ኣፉ መሊኡ ክዛረበኒ ኣይደለየን። እምበር በጠማምትኡ ንዓኻ ኣይምልከተካን እዩ ንኽብለኒ ዓቕሉ ጸበቦ። እሞ ሽምካ ደኣ ኣብዚ የለ? እንተዘይሃለኹ እሞ? መለስኩሉ። ደሓር ሽግር ከይፈጥረልካ ኢለ እየ። ናይ ምንታይ ሽግር እዩ እሞ? እንተሓሰብካዮኸ? ምስ መን እየ ክምደብ? ካብ ምንታይ ድየ መጽየ? እሞ ግራጅዌት ስለ ዘይገበርኩምሲ? ገለ እናበለ ነታ ተምሃሮ ዩኒቨርሲቲ ዝነበረት ናብ ዝተመረቑን ዘይተመረቑን ፈላልዩ ከምኣ ክገብራ ደለየ። ገና እቲ ዝኸውን ከይተፈልጠ ዓቕሉ ጸበቦ። ኣባላት ከኣ ክሳብ መሪሖምና ዝኸዱ ብዙሕ ኣይገደሶምን። ክፍጠር እንከሎ ሒዙ ዝጸበበ ርእሲ ብትምህርቲ እውን ኣይገፍሕን ይመስለኒ። ጸቢብዎ እቲ ወዲ ኣዕለበጠ። ኣብታ ዝነበርክዋ ሓይሊ ኣብ ቀዳማይ ጋንታ ተመዲቡ ዝነበረ ካብ ጀርመን ዝመጸ ሬድዋን ዑስማን ዝተባህለ ተዓላማይ ድማ ምሳና ነበረ። ተምሃራይ ዩኒቨርሲቲ ኾንካ እሞ ድማ ናይ ሓደ ባች እንተኾንካ ንሕድሕድካ ትፋለጥ ስለ ዝኾንካ ጋሻ ኣይጠፍኣካን እዩ። ስለዚ እቲ ኣባል ቡለቲን ነቲ ጋሻ ፍጹም ክጻወሮ ኣይከኣለን። ነብሲ፣ ንስኻ ደኣ ናበይ ደሊኻ ኢኻ? ኣበይ ዲኻ ኔርካ? እንታይ እሞ ኾንካ? ተምሃሮ ዩኒቨርሲቲ ተባሂለ መጺአ ኣለኹ። ዩኒቨርሲቲ ዲኻ ኔርካ ንስኻ? እንታይ ደኣ ኣነ ዘይፈለጥኩኻ? እወ ነይረ፣ ኣብ ጀርመን ከማን። ኣይተዳህለን እቲ ወዲ። እውይ፣ ዘይከውን። እሞ እዚ ጻውዒት ደኣ ንናይ ዩኒቨርሲቲ ኣስመራ ተምሃሮ ዝምልከት እንድዩ፣ ፈለጥካን ዲኻ? መን ከምኡ ኢሉ? ናይ ዩኒቨርሲቲ ዝኾንኩም ኢሎምና፣ ኣነ ኸኣ መጺአ ኣለኹ። እንታይ ጸገመካ ንዓኻ? ንዓ ስቕ ኢልካ ዘይከውን ኣይትስራሕ፣ ክመልሱኻ እዮም። ኣይትድከም። ክህድዶ ደለየ እቲ ዓቕሉ ዘጽብብ። ደሓን ባዕሎም ይምለሱኒ። ንስኻ ኢልካኒ ግን ኣይምለስን እየ። ተሪሩ ኣቕበጸ እቲ በዓል ጀርመን። ዝገብርዎ ዝነበሩ ዝርርብ ይሰምዖ ስለ ዝነበርኩ፣ እቲ ዘረባ መጎታዊ ከም ዘይኮነ፣ ሓፈሻዊ ከኣ እምበር ሰናጢቕካ ናይዝን ናይትን ዝብል ከም ዘይነበሮ ርድኢተይ ገለጽኩሉ። ንሬድዋን ድማ፣ እታ ዘላ ኣብኣ ክትጸንሓካ እያ፣ ቅድሚ ዝኣገረ እንቋዕ ኣይተሃመልካሉ ኢለ ኣተባባዕክዎ። ነቲ ኸኣ ብነፋግነቱ ከዓብክዎን ንኹሉ ሳዕ ጸላእክዎን። ሬድዋን ግን ዝግድሶ ዓይነት ሰብ ኣይነበረን። ከምዚ ዓባቕ ማንቲለ ኣይትልገብና ዝዓይነቱ ከግልልዎ ክፍትኑ እንከለዉ፣ ኣብ ዝበለጸ ዩኒቨርሲቲ እኮ እየ ተማሂረ ብዘስምዕ ኣጠማምታ ሽጋርኡ ቦኾኽ እናበለ ቅንጣብ ከም ዘይሓስቦም ከኣ ኣርኣዮም። ንሳቶም እቶም ኣባላት ኮሚቴ ቡለቲን ባዕላቶም ብዝፈጠርዎ እምበር ስልጣን ዝሃቦም እውን ኣይነበረን። ካብኡ ንላዕሊ ኸኣ ክዛረቡ ኣይክእሉን እዮም። ሓሳብን ግምትን እናውረድናን እናደየብናን ግዜ ምንቃል ኮነ። እንዳ ሓፈሻዊ ብኣባላት ተመሪሕና ናብቲ ክንእከበሉ ዝተሓበረ ብእንዳ ሓፈሻዊ ዝፍለጥ ዝተፈላለየ ትካላት ሓፈሻዊ ኣገልግሎት ሳዋ ዝተደኮነሉ ከባቢ በጻሕና። ብብሎኬቲ ዝተሰርሐ ፍልይ ዝበለ ጽቡቕ ብሎካት ዘለዎ እዩ። ካብ ኩላተን ክፍላተ ሰራዊት ዝመጻእና ተምሃሮ ዩኒቨርሲቲ ሰናጡና ሒዝና ተኣኻኸብና። ንግዝያዊ ስራሕ እንተዝኸውን እሞ ሰናጡኹም ጠርኒፍኩም እንታይ ኣምጽኦ? እዚኣስ ንሓዋሩ እያ ትመስል። ግምታተይ ዓብየ። መምስ ትፈልጦ ወዲ ዲፓርትመንትኻን መቃርብትኻን ምዕላል ኮነ እሞ ምስ በዓል ዮሃንስ፣ ብርሃንን ሳሙኤልን ተራኺብና ዕላል ሓዝና። ናፍቖትና ድሕሪ ምውጻእ ተተመኩሮና ነጊርና ናብ ግምታትና ኸኣ ቀጸልና። እንታይ ኢኹም ተባሂልኩም? ተሓታተትና ነፍሲ ወከፍና። ኩላ ሓንቲ እያ እታ መልሲ። ሳንጣኹም ጠርኒፍኩም፣ ዘለኩም ንብረት ሒዝኩም፣ ሓንቲ ከይትገድፉ ተባሂሉ እዩ። ቃል እውን ከይተቐየረት እያ ትእዛዝ ሳዋ ካብ ጫፍ ናብ ጫፍ እትበጽሕ። እንታይ ከ ይበሃል ኣሎ? እቲ ዝበሃል ከኣ ተመሳሳሊ ነበረ። እቲ ነስመራ ምምላስ፣ ዝተዋህበ መደብ ዓሚምካ ካልእ እዋን ንሳዋ ወሪድካ ምዕላም ዝብል ግምት ከኣ ዝያዳ ዘተናሉ። ንሕና እኳ ንኻልእ ስራሕን መጻእን ምእንቲ ክጥዕመና ኢና እምበር፣ ናብ ሳዋ ወሪድና እንታይ ምስኦም ላዕልን ታሕትን ዘብል ኣለና? እሞ እንታይ ደኣ ክንገብር? ተዋጠርና። እቲ ብሓደ ኢና፣ መን ካብ መን ክፍለ ዝዓይነቱ ወጠጥ ክንገብር ውዒልና፣ ዘይትሕሸካ ምዃና ምስ ፈለጥካ ኸኣ፣ ንሕና ካብኣቶም ኣይኮንናን፣ ጉዳይና ከምዚ እዩ ኢልካ ዝሕጥ ምባል ከኣ ስኽፍክፍ በለኒ። እንተኾነ ንጹር ሓበሬታ ክሳብ ዘይወረደ፣ ከምኡታት ክኸውን እቲ ነገር ጽቡይ እዩ። እንታይ ጨቢጥና ኢና እሞ እንታይ ክንውስን? ብሓሳብ ሓንሳብ ንፈላለ፣ ሓንሳብ ከኣ ንሰምር። ግን ጫቑጫቑ በልና። ብምርጫና እንዲና መጺእና፣ ካላስ ታዕሊምና ወዲእና ንኸይድ። ቅዳሕ ናይቲ ኣቶ ካሕሳይ ገብረሂወት ንዩኒቨርሲቲ ኣስመራን ሳዋን ዝጸሓፈልና ደብዳበ እንታይ ጌርኩሞ? ገሌና ናብ እንዳ ቦጦሎኒ ሓቢርና፣ ገሌና ድማ ሒዝናዮ ስቕ ኢልና ነበርና። ኩልና በብወገንና ንሃቦም እምበር፣ እንታይ ዘጸቢ ደኣ ኣለና? ሓደ ንኹን እምበር፣ ተመያየጥና። ከምኡ ንግበር እምበር፣ ነስመራ ምምላስ ገለ ዘለዎ እንተኾይኑ፣ እቲ ጉዳይ ኣትሪርና ንዛረብ። ድሮ እኮ ደብዳቤታትና ናብ እንዳ ስታፍ በጺሑ ኣሎ። ግምትና ጥራይ ኣይነበረን። እዚ ሓቂ እዩ። ተዓለምቲ ታዕሊም ዛዚሞም ድሕሪ ምምራቖም፣ ናብ ኩላተን ሚኒስትርታት ትካላትን በብኽእለቶም፣ ዓቕሞም፣ ሞያኦም፣ ደረጃ ትምህርቶምን ካልእን ስለ ዝምደቡ፣ ንሕና ኣርባዕቴና ግን ኣብቲ መስርሕ ምምዳብ ንኸይንኣቱ ኣቐዲሙ ዝተወደአ ስለ ዝነበረ፣ ብውሕዱ ካብቶም ኣበይ ንምደብ ንኸውን እናበሉ ዝሻቐሉ ዝነበሩ መተዓልምትና ዝገላግለና ነበረ። ካብ ኣርባዕቴና ሓደ ኸኣ፣ እሞ እዞም ናይ ዩኒቨርሲቲ በይንና፣ እሞ ኸኣ ኣብ ዝበለጸ መደቀሲ ቦትኻ ብምዃን ክንዕለም ተወሲኑ እዩ ዝበሃል ዘሎ። ነቲ ተጋኒኑ ዝስማዕ ዝነበረ ግምት ኣልዓሎ። እቲ ኩነታት ከምኡ ዘምስል እኳ እንተነበረ፣ ክትኣምኖ ግን ዝኸብድ ኮነ። እንታይ ተረኺቡ ደኣ ሳዋ ሓደ ዓይነት፣ ብፍላይ ደረጃ ትምህርቲ ዘለዎም ሰባት ኣብ ሓደ ኣኪብካ ክዕለሙ? እንድዒ በልኩ ብውሽጠይ። ሳዋ ምሁር፣ ዘይተማህረ፣ ወዲ ገጠርን ወዲ ከተማን፣ ወዲ ከበሳን ወዲ መታሕትን፣ ካብ ኩሉ ኩርናዓት ሃገር ዝመጸ ዝተፈላለየ ባህልን ድሕረ ባይታን ዘለዎም መንእሰያት ኣብ ሓደ ቁራዕ ኣማሲልካ ተሪር ሓድነት ምፍጣር ካብቲ መትከላዊ ዕላማታቱ እዩ። ብዙሕነት ሰባት ኣብ ዝተወሰነ ሸቶ ወይ ዕላማ ሰሚሩ ንኽጓዓዝ ዝዕልም እዩ ሳዋ። እቶም ዝተፈላለየ ነፍስን ክውንነትን ዝውንኑ ሰባት ከም ሓደ ኣካል ኮይኖም ንሃገሮም ንኽሰርሑ ዝጽውዕ ድማ እዩ። እቶም ካብ ዝተፈላለየ ድሕረ ባይታ፣ ተመክሮ፣ ባህልን ልምድን ዝመጹ ተዓላሞ ናብ ሳዋ ምስ ኣተዉ፣ ኣብ መስርዕ ኣትዮም ናብ ሓደ ሸቶ ምእንቲ ክጥምቱ ፈለማ ይሓብሩ። ከም ሓደ ኣካል ብምዃን ንኽወሳወሱ ድማ ኣብ ሓደ ይስለፉ። እቶም ካብ ዝተፈላለየ ተመክሮ ኣብ ሳዋ ዝተኣኻኸቡ ሰባት በብውልቆም ጋማን ክብሉ እንከለዉ፣ ብበበይኑ ህርመት ግዜ እዩ። ከም ሓደ ኣካል ንኽንቀሳቐሱ ወይ ሸቶኦም ንኽሃርሙ ክሰምሩ ይግብኦም። ምስማር ድማ ብኢትሃብር ወይ ሃውሪ ስለ ዘይመጽእ፣ ብምድግጋም ብሓደ ይዕለሙ። ዘይተገርሐ ዓቕሚ ይባኽን፣ ዝተዓለመ ዓቕሚ ግን ብብቕዓት ሸቶኡ ይሃርም። እምነትን ሓበንን ኩላቶም ኣባላት ሳዋ እዩ። በዚ መንጽር እዚ ዝግለጽ ካብ ኮነ ዕላማታት ሳዋ ደኣ እሞ ተምሃሮ ዩኒቨርሲቲ ንበይኖም ፈሊኻ ከም ዝዕለሙ ምግባር መጎታዊ ኣይመስልን። እንታይ ደኣሉ እምቦ ክበሃል? ኣብቲ ሙቐት ተቖለና። ብዓቢ ተርባጽ ነዊሕ ምስ ተጸበና፣ ኣምሓራይ እናተባህለ ዝጽዋዕ ዝመራሒኦም ምዕሩግ ወተሃደራዊ ልብሲ ዝለበሱ ሓለፍቲ ሳዋ ደበኽ በሉ። ነቶም ጠርነፍትና ነጊሮም ከኣ በብኽፍለ ሰራዊትና ከም እንስራዕ ገበሩ። ሰናጥኹም ኣብ ዘለዎ ጥራይ ኣብ ከክፍለ ሰራዊትኩም እተዉ። ቀዳማይ ክፍለ ሰራዊት ኣብዚ ንዑ፣ ካልኣይ ኣብዚ፣ ሳልሳይ ከኣ ኣብቲ ተባሂሉ ብቕልጡፍ ኣብ ቦታና ኣእተዉና። ብድሕሪኡ በብወገኖም በብኽፍለ ሰራዊትና ፈቐዱና። ተመዝገበ። ፍንትት ኢሎም ተዘራረቡ። እንደገና ተፈቐድና። ተመዝገበ። ብድሕሪኡ እውን ተዘራረቡ። እንታይ እዩ ጉድና? መምስ ጥቓኻ ዝነበረ ጉጅምጅም ኮነ። ንሳቶም ግን ብዙሕ ኣይገረሞምን። ግዜ ኣይወሰደን። ኣምሓራይ ንእለቱ ተዛረበ። ኣመዳድባ ተምሃሮ ዩኒቨርሲቲ ምዕሩይ ኣይኮነን፣ ሓላፍ ዘላፍ እዩ ዘሎ ዝብል ገምጋም ስለ ዝመጸ እዩ። ንዕኡ ንምምዕርራይ ተሓሲቡ ነይሩ። እንተኾነ ተመጣጣኒ እዩ ዘሎ። ስለዚ ነናብ ዝመጻእኩሞ ኪዱ። ወሰነ። ኣኸለ። ኣድላይነትን ኣገዳስነትን ምዕሩይ ምደባ ኣብ ሳዋ ብሓጺር ነጊሩ፣ እቲ ምድረ ሳዋ ርግጽ ከነብል ኣትሒዞም ብጥንቃቐ ዝገበርዎ መስርሕ ኣወዛዝዓ ልክዕ ምዃኑ ዝተሰምዖ ሓበን ብገጹን መንፈሱን ኣርኣየና። እቲ ኩሉ ትጽቢት፣ እቲ ኩሉ ሃለውለው፣ እቲ ኩሉ ግምታት፣ እቲ ኩሉ ሕድሕድካ ምንፋግን ገሪምና፣ ዳርጋ ብዙሕ ከይተዛረብና ነናብ ዝነበርናዮ ጋንታን መስርዕን ተበገስና። እንቋዕ እባ ከም ብሓድሽ ወዚዑ ናብ ካልኦት ዘይንፈልጦም ኣሃዱታት ፋሕ የበለና እናበልኩ ናብቶም ጽቡቕ ተወሃሂደዮም ዝነበርኩ ደቂ ጋንታይ ክምለስ ተሃንጠኹ። እዋን ድራር ሓሊፉ ስለ ዝነበረ ኣብ እንዳ ብርጌድ ምስ በጻሕና ድራር ሃብዎም ተባሂሉ እንጀራን ጸብሒ ዓደስን ተቐረበልና። ድሕሪ ነዊሕ ግዜ እንጀራ ረኺብና ኸኣ እቶም ኣብ ሓደ ብርጌድ ዝነበርና ብህርፍርፎት በላዕናዮ። ዝተቐረበልና ስለ ዘይወዳእናዮ ግን እሞ ዝተረፈ እንጀራን ጸብሕን ካብ ዝጓሓፍ ደኣ ኣብዚ ናተይ ስኳዴላ ገይረዶ ንደቂ ጋንታይ ሒዘሎም ክኸይድ ቀዲመ ተዛረብኩሞ ኣይተቓወሙንን። ስኳዴላ ዝመልአ እንጀራን ጸብሕን ሒዘ ኸኣ ጎሰስ እናበልኩ ናብታ ንሰዓታት ዝተፈለኽዋ ጋንታይ ተመለስክዎም። ትዝ ዝኾነ ክሰምዑ ድማ ኩላቶም ዓጎጉኒ። በቲ ናይ መወዳእታ ክትጅምሮ ስለ ዝሓጽር ነቲ ውዕሎ በቲ ናይ መወዳእታ ፍጻመ ጥራይ ነገርክዎም። ዝርግሐ ተምሃሮ ዩኒቨርሲቲ ንምምዕርራይ ነይሩ። ምዕሩይ ጸኒሑ ኸኣ ተመሊስና። ካልእ የብላን በቃ። ክዛረብ እውን ተሃክየኒ። በዓል ሴም መዳቕስተይ ድማ ተቐቢሎም ነቲ እንጀራን ዓደስን ክሰሃልዎ ጀመሩ። ንግሆ ሶኒ 3 ሕዳር 1997 ዓመተ ምህረት ሰዓት 5:30 ወጋሕታ ታዕሊም ኣባላት ሻብዓይ ዙርያ ሃገራዊ ኣገልግሎት ብወግዒ ተጀመረ። ዕረፍቲ። ሰጥ በል። ስጉምቲ ኣመልክት። ሰጥ በል። ጋም ክብል እንከለኹ ጸጋም፣ ማን ክብል እንከለኹ የማን ኣብ መሬት ዓሊቡ፣ እዚ ንሰለፉ እናሃረመ 90 ዲግሪ ይኸውን። ሰጥ በል፣ ዕረፍቲ፣ ሰጥ በል፣ ጋም፣ ማን፣ ጋም፣ ማን ዝብል ታዕሊም ቀዳማይ መዓልቲ ካብ ጫፍ ንጫፍ ንሳዋ ኣጋውሓ። ታዕሊም እናረሰነ ምስ ከደ ኸኣ፣ የለን፣ የለን፣ በበይንኹም ትለዓሉ፣ በበይንኹም ተዓልቡ ኣለኹም፣ ብሓደ ህርመት ትሃርሙ የለኹምን። እስከ ሕጂ እንደገና ጋም፣ ማን። ዓላማይ ድምጹ ኣብርኽ ኣቢሉ ጋማን ጋማን ኣስምዓኒ። ኣታ ወዲ ማን። ተዓላሞ ረም፣ ረም፣ ረም ኮነ። ሓሙስ 11 ሕዳር ወጋሕታ 5:30 ብዘብዘብ ናብ ማእቶት ወፈርና። ድሕሪ ቁርሲ ድማ ጽገና መምሃሪ ክፍልታትና ድሕሪ ምውዓል፣ ሞት ናይቲ ውሩይ ድምጻዊ የማነ ገብረሚካኤል ባርያ ኣብ ድምጺ ሓፋሽ ዜና ናይ ፋዱስን ፈረቓን ተረዳእና። ካብ ሽዑ ኣትሒዙ ድማ ኣብታ ንመንደቕ ትርኣሰይ ሸፊና ዝነበረት ነዋሕ ሰማያዊት ኣንሶላ ዓቢ ስእሊ የማነ ባርያን ሃገረይ ዝበለ ተዘኪሩ ይነብር ዝብል ዓቢ ጥቕስን ተጻሒፍዋ ክሳብ ካብ ሳዋ እንፋኖ ከም ኣይላ ኣብ ትርኣሰይ ነበረት። ንጽባሒቱ ሃገራዊ ባጤራ ኤርትራ ናቕፋ ኣብ ስራሕ ከም ዝኣተወ ብወግዒ ተነግረና እሞ፣ ዙርያና ሻብዓይ ዙርያ ሃገራዊ ኣገልግሎት ከኣ ብወግዒ ዙርያ ናቕፋ ከም ዝተሰምየ ብኣኼባ ተገልጸልና። ኣብታ ዘፍቅራ ጋንታይ ብምዃን ከኣ ስሩዕ ታዕሊመይ ቀጸልኩ። ቀስ ብቐስ ኣካልና እናለመደን እናተረረን ከደ። ኣብቲ ፊስካ እትንፍሓሉ ሰዓት ኣእምሮና ባዕሉ ቀዲሙ ክሰምዕ፣ ቀዲምና ክንበራበር ከኣ ጀመርና። ነብስና ተሰሪዑ። ሰብ ለማድዩ ከም ዝበሃል፣ ነብስናን ኣእምሮናን ቀስ ብቐስ ኣብቲ ቅኒት ኣትዩ ተሰርዐ። ተፈጸመ። ክቡራትን ክቡራንን ተኸታተልትና፣ ኣብ መጽሓፍ ዋርሳይ ምርኩስ ብምግባር ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምናዮ ኣለና። ንስለ ምክትታልኩም ነመስግን። ሰሰናዩ ንኹላትና። ዓወት ንሓፋሽ።